ዕላላትና ዓትብቲ ጽባቐና እዮም። ኣብ ዕላላትና ኮነ ተረካብ ዘረባና ቀዲሕካ ዘይውድኡ ጽባቐ ይርከብ። ድምቀትና ዘጉልሕ ህያባት ከም ምዃኖም መጠን ተበቲኖም ንኸይተርፉ ናይ ምጥርናፎም ሓላፍነት ንውንን። ክንስሕቕ ክንዛነ፣ ብዝኽሪ ድሕሪት እናተመለስና ጥዑም ግዜያት ክንዝክር ምስ እንደሊ ምርጫና መብረር ሜድያ ይኹን። ክሳተፍ ንዝደሊ መድረኽና ክፉት እዩ። ሰነድ ዕላላትና ምስ ናይ ክብሪ ስፖንሰር መደብና ኣጎር ኣብ መብረር ሜድያ። ገለ ገለ ደረስቲ ከኣ ኣለዉ። እዞም ደረስቲ ጭሕሚ ገለ መለ የንውሑ እዮም። ኣብ ዓይላ ዋላ ንዓያ ትገርመኒ ንሳ። ከባድ እኮ ነው እዞም ዝኾነ ደራሳይ ሻርባ ይገብር፣ በቃ ሻርባ ገይሩ ቦርሳ ሓደ ሕዝ። ገጀምዓ እዩ፣ ቦርሳ ሕዝ። ከምዚ መዓኮር ናይ ጅንዲ ኸውን ኦክያለ ከኣ ገብሩ ይጭሕሙ ጭጉሩ ገለ መለ እዮም። ሕጂ ሓደ ጀምዓ ናባማ ግደፍ እንዳበልኩዎ ባዕሉ እዩ። ብፌስቡክ ምስ ሓንቲ ጽብቕቲ ቆልዓ ይላለ። ደራሲ ናይ ከምዚ ናይ ከምዚ ናይ ከምዚ የብላ ገለ ተዋሂሎም ገለ መለታት ይቋጸሩ። ኣይተረኣዩን ከኣኒ። እቲ ክስታይ ከ ርግቢት እንዳነፈረ ድዩ ገለ እቲ ፕሮፋይሉ ስእሊ። ስእሉ የብሉ። ኣብ ክንዲ ለሚዳቶ ትጸንሕ ከማን ርኣይ። ተቋጺሮም ንኸይድ ኣለኹ ብለኒ። ኣንታ ኣቐናጥቦ ዝጭሕምኻ ብሎ ኣነ። ኬድ ኬድ ኬድ። ስለማዓ እንድኻ ድኾንካ ዲኻ ገለ ብለኒ። ኪድ በል ሕራይ ገለ በል። ደራሲ ከምኡ እንድዩ ገለ። ኣንታ እንታይ እዩ ደራሲ ገለ? ኣነ ኸዓ መቸም ተኻቲዕና ኸይድ። ከይዱ ምስታ ጓል ኮፍ ብል ኣብ ርእሲኻ ጸሊም ባድላይ ተኸዲኑ። ሻርባ ኣላ። ቶክያለ ዝበልኩ ኣሎ። እቲ ከምዚ ናይ ጅን መዓኮር ዝመስል ሸውዓተ ግዜ ደርእየካ። ሕጂ ኮፍ ኢሉ ጸኒሑ ገለ በለ። ከምዛ እታ ጓል ድማ ጽቡቕ መዓልቲ እያ መጽያ ገለ መለ ሰላም ኢላ ኮፍ ኢሉ ገለ ኣዕልሉ። ጽቡቕ ሌላ ገለ መለ ገለ። እንታይ ደኣ ኮንካ ጭሒምካ ጨጒርካ ገለ መለ ናይ ደሓን ኢላቶስ። እዎ ከምኡ እንድዩ ናብራ ደራሲ እንታይ ደኣ እሞ ክንገብር ብላስ። እቲ ትሰርሖ ፊልም ናይ ሓዘን ድዩ ኮይኑ? ኣዛረብ መዓት እያ። ኣይኮነን። ማለት ኖርማል ማሕበራዊ ህይወት ገለ ገለ ክንጽሕፍ ስለ ንቐኒ ከምኡ እዩ ትቆጻጸሮን ኢኻ ገለ ገለ ኢልዋ ጽቡቕ ንስ። ኣብ ርእሲኻ እምበር ጸሊም ባድላ ተኸዲንካ። ኦ ስታይለይ ብላስ። ኣነ ግን ስቕ ኢለ ምስ ባድላኻ ገለ መለ ክርእየካ ከለኹስ ከምዚ ናይ ቀብሪ መኪና ትዝውር ኮንካ ኢኻ ዝበሃል ዝብሎ። ሳን እዛ ብፌስቡክ ከይተላለኻ እዛ ዝመጽእ ሽግራት እኮ። እዛ ምስታይ ስእሊ ደይ ምግባር ስእሊ ደይ ምግባር። እሞ ደጋጠመካ ነገር ኣሎ? ኣነስ ደሓን እየ ዓወት ዓርከይ። እንታይ ደኣ ሓዊልካና? ብዛዕባኡ እንዳተዛረብካ ከምኡ ከይድገም ነዞም ህዝቢ ገለ መለስ በይስ። እንታይ እሞ በትሪ ጎላ ናትካ ማለት ሰብ ሓሓን ጽባቐ ኣላቶ። ኣብ ኩሉ ኣይጥቀመላን። ሕጂ ገለ ገለ ከምዚ ናብ ካልእ ኸይድ። ናይ ካልእ ሰብ ስታይልስ ንዓኻ ትገብሮ። እታ ተሕዝነካ ነገር ከ ምስ ተመለስካ ትስእና ኢኻ እታ ናትካ ነብሲ። ሽዑ ስቕ ኢልካ ኢኻ ትነብር። ስታይል ዘይብልካ ትኸውን ማለት እዩ። ከምዚ ምሻ ኣለዋ ደረፍቲ ናይ ዓድና ደረፍቲ ምብሎም ዋላ። ኢንተርቪው ገብሩ ምሽ ሕጂ የዕልሉ ዕልሉ ዕልሉ ድሓር ትዕላል እኳ ድሓን ናይ መን ኣድናቂ ኢኻ በሃሉ። ኦ ኣነ ደድንቖም ኣብ ህይወተይ ዘይርስዖም የማነ ባርያ ክኸውን ይኽእል፣ ዳዊት ሽላን ክኸውን ይኽእል፣ ቆርጫጭ ክኸውን ይኽእል፣ ብትኽክል ሽሞም እዮም ዝፅውዕዎ። ሕጂ እዚ ምስ ወዱ ካብ ናይ ደገ ኸ ተልከያ እንታይ ድዮም ድብልኻ? እዚ ኢሎምስ እግሮም ሓሊኾም ገለ በል። ኦ ያ ኣለዉ ብዙሓት ናይ ደገ ደድንቖም። ንኣብነት ኣብ ዳላስ የፀዋውጓ ነታ ትግርኛ ፅቡቅ እዮም ክዕልፀን እዮም። ኣብ ዳላስ ተራኺብና ነርና፣ ምስ ክሬግ ዴቪድ እያ፣ ምስ ክሬግ ዴቪድ። ትግርኛ ቆይ ሓታ ፀቅይር ጥራይ፣ ሕጂ እዚ ትልኸፈ ነገር ናይ ልቢ። ከምዚ እቲ ናይ ደቂ ሹቕ ትግርኛ ሓይሽ እየ ድብል ኣነ ወረ። ክልተ ኣዕሩኽሲ ድሓር እቲ ሓደ ዓርኩ ፈትይዋ ንሓንቲ ጀሚሮም። ኣጋጣሚ እቲ ዓርኩ ከዓ ከምኡ ፈትይዋ ከዓ ግን ወላ ሓንቲ ነገር ክገብር ኣይክእልን እዩ። ሓደ መዓልቲ ኣፀሞ ኣቢሉ ካብቲ ዓርኩ ፈልዩ ቆፂሩ ሻሂ ከስትያ እዩ ቆፂሩ። ኣጋጣሚ እቲ ዓርኩ እቲ ኣፍቃራይ ካብዚኣ ሲ ባምቡላ እያ። ጣውላ እዩ በቃ ባምቡላ። ሓሪቑ ኮፍ ኢሎም ክዕልሉ ርእይዎም እዩ። እዚ ጣውላ እውን ምስታ ጓል እዩ ርእይዎም እቲ ናይ መጀመርያ ዓርካ ድሓር። ንሓንቲ ክገብር ኣይደለየን ኣብቲ ኣብ መንጎ ኣብቲ ሻሂኦም እቲ ዕግርግር ክገብር ኣይደለየን። ንሻዕ ተሲኣ ምስ ከደት ከይድዋ። እስኩስ ንዓይስ ከምዚ ንዓይ በቃ ምስ ዓርከይ ቁሩብ፣ ኣነ እኮ ሙሉእ ሰብ እኮ እየ ኣነ። ገለ ገለ እዩ በቃ ሓሪቑ እዩ ዝዛረብ ዘሎ። ኣነ ግን ተወዲኡ ወይ ወላ ሓንቲ ከዓ ሰኪፉ ወላ ሓንቲ ነገር ኣይብለክን። ተጋጊኸ ኣብ ቅድሚኡ ዝኾነ ሓዊ ነገር ከይትውልዕ ከይቃጸለካ ጣውላ እዩ ማለት እዩ። ነጊርዋ። ነጊርዋ። ከይትውልዕ ዝኾነ ነገር ከይቃፀለክ። ወሲድዋ። ጀራራስ ኮይኑ። ትካልና ኣጎር ኣብ ልዕሊ እቲ ዝነበረ ፍርያቱ ሓድሽ ስታይሊንግ ፕሮዳክትስ ቀሪቡ ንዓማዊሉ ብኽብሪ ይዕድም። ኣጎር ብሉጽ ዋሕስ ንተፈጥሮኣዊ ጽባቐ። ኣነ ዝኸበርኩም ተኸታተልቲ መደብና ግና ቀጻሊ እዩ ዘሎ። እቲ ትሰድዎ ዘለኹም ንዓና ዕላላት ክስነድ ኣለዎ ኢልኩም ተገዲስኩም ትሰዱልና ዘለኹም ይበጽሓና ኣሎ። ኣብ ግዜኡን ሰዓቱን ከነቕርቦ ኢና። ደጊምና ደጋጊምና ግን ብልቢ ኢና ነመስግን ስለ ተገዳስነትኩም። መብረድ ሜድያ ኢልኩም ኣቲኹም ኩሉ ግዜ ኣዘናጋዒ መደብ ክትረኽቡ ትኽእሉ ኢኹም። ኮመንት፣ ሳብስክራይብ፣ ሸር ኣይትሕመቑ። ኣጎር እውን ሕጂ እውን ኣመስግኑለይ። ዓብዳቲኑ ሓንቲ ደርፊ ሃበና እሞ ንኽምለስ። ጽቡቓት ዘናቢል ቆሎኪውና፣ ጽቡቓት ዘናቢል ቆሎኪውና፣ ድኻም ወዲእናዮ ምስ ስድራ ቤትና። ጽቡቓት ዘናቢል ቆሎኪውና፣ ጽቡቓት ዘናቢል ቆሎኪውና፣ ድኻም ወዲእናዮ ምስ ስድራ ቤትና። ምናዳ ምናዳ ዓባይ መሶብና፣ ምናዳ ምናዳ ዓባይ ጻሕልና፣ ኣደይ ክትቅርባ ትረኣየንላ። ጽቡቓት ዘናቢል ቆሎኪውና፣ ጽቡቓት ዘናቢል ቆሎኪውና፣ ድኻም ወዲእናዮ ምስ ስድራ ቤትና። ድኻም ወዲእናዮ ምስ ስድራ ቤትና። ሓደ ኸዓ ጀምዓና ነይሩ። ሰበይቱ ብጣዕሚ እያ ተዛራቢት። በቃ ኣይተቋርጽን እያ፣ ምሻ ኣሎ፣ ዋላ ኣቋሪጻ ኣይትፈልጥን እያ፣ ዋላ ኣነ ክሪኣ ከሎ ኩሉ ግዜ። ሕጂ ኣብቲ ላዕላይ ባራት ሓደ ግዜ ንዘናጋዕ ነርናስ ትድውለሉ። እው ደዊላ ገለ መለ ገለ ገለ ኢሉስ ተቐበላ። እንታይ እሞ ክብላ እያ? ኣታ ተቐበላ እንዶ ካልእ ምስ ሰበብ ከይተምጽእ ገለ ብጣዕሚ ኢኻ ትፈርሓ። ሕጂ ሃሎ ገለ ምስ ሃሎ ኣታ ኣበይ ኣለኻ? 10 ሕቶ እያ ብሓንሳብ ትሓተካ። ኣበይ ኣለኻ? ምስ መን ኣለኻ? ኣነ ዶ ይፈልጦ እየ ድብለካ ዘለኹ? ገለ መለ እያ ትብል። ሕጂ ኣቲ ቀስ ጌርክ እንዶ ሕተትና። ኣብቲ እንዳ ዘጎ ኣለኹ፣ ኣብቲ ላዕላይ ባራት እንዳ ዘጎ ኣለኹ። ግስ ምስ መን ኣለኻ? ተወፉ ኣሎ፣ ወዲ ነቢያት ኣሎ። ግስ ተሶም ደኣ ፈልጦም ዲኻ ዘይፈልጦም እምበርስ? ትሱ ኢሉስ ዳዊት ኣጥፋያ እሞ ታቴብ ማራ ሓሪቑ እኳ። ዳዊት ከኣ ሰንቢዳ ኣጥፈ ተብላላ እታ ኣስቴርያ ዳዊት ኣጥፈ ተብላላ። ያ ጀምዓ ሰበይተይ ደዊላ ኮይና ኣባ በጃኹም ኣስማትኩም ንገርዋ ተተቐቢልኩም። ሕልፋ ሕልፋ ነታ ቴሌፎን እኳ እዩ። ማራ እያ ትኽእል። ሕጂ ዘረባ በዚሕዎ ተናዊጹ ገለ ወሊድላ እያ ሓደ ቆልዓ። ከመይ ገይረ እየ ነዚኣ ገድፋ ገለ መለ ገለ ኢሉ ኩሉ ግዜ ይደንጸርጽር። ሕጂ መቸም ድሕሪ ግዜ ይኸይድ ከይዱ ብደገ ኣቱ ገለ መለ። ሕጂ ስለ ድወለደት ኩሉ ግዜ እያ ትድውለሉ። ወድኻ ሓሚሙ እንታይ ክገብሮ ኣነ በይነይ ትሰደለይ ገለ ትብሎ ይሰደላ። ሽዑ ግን ሓደ ጀምዓና ከዓ ሓኪም ነይሩ። ሕጂ እሱ ዋላ ብጎርሂ እዩ ጽቡቅ ገይሩ ክሪኦ መታን ስደድዮ ናብ ኢሳቅ፣ ኢሳቅ ዝበሃል ሓኪም ነይሩ። ሒዝክዮ ኺድ ብል ኢሳቅ ድማ ደዊሉ ነግሮ ይመጽእ ርኢ ገለ ድውሃብ መድሃኒት ይብ ብግድሓን ገንዘብ ምስኡ ክረዳዳ የብላ። ጓል ሕጂ ከም መእከቢ ገንዘብ እያ ተጠቂማትሉ። ሓንሳብ ሓሚሙ ምስ ሰደደላ ቀጻሊ ገይራ። ወድኻ ሓሚሙ እንታይ ክገብሮ ናብ ኢሳቅ ውሰድዮ፣ ወድኻ ሓሚሙ እንታይ ክገብሮ ናብ ኢሳቅ ውሰድዮ፣ ኩሉ ግዜ ከምኡ ብላ ኮይኑ። ሕጂ ምሽ ሕክምና ዘይፈቱ ሕማም ኣሎ፣ እዚ ኢደ ሰብ ገለ መለ። ሕጂ ሃሎ ሃሎ ወድኻ ደኣ እንድዒ ኢደ ሰብ እዩ ድኸውን፣ ሙሉእ ለይቲ እዩ ክዛረብ ድሓድር ትብለላስ፣ ቧ መዓስ ደኣ እሞ ክዛረብ፣ እቲ ቀትሪ ደኣ እስኺ እንዲኺ ሒዝክዮ ትዘርብ። ዕድል ዘይሃብክዮ። እወ፣ ቀትሪ ዘይሃብክዮ እንታይ ደኣ እሞ ክገብር ዝዛረብ። ኣንቱም ሰባት ሓደ መዓልቲ ሲ ሓሚማ ነይራ። ኣብዚ ክሳዳ ገለ መለ። ሕጂ ምስ ሓመመት ሕክምና በቃ ብምሉእና ከይድና ገለ መጥባሕቲ ይብላ ዶክተር። ሕራይ ተባሂሉ ትጥባሕ። ተጠቢሓ ገለ መለ ወላ ሓንቲ መሰለና ናብቲ ደገ ጅሮ ንገብር ገለ ኖርማል እዩ። ንእሽተይ ጽኪያ ከነውፅኣ ኢና ተሓኪም ድማ። ሕጂ ኣውፂዋ መደንዘዚኣ ተወጊኣ ወዲኣ ትመፅእ። ወፂኣ ገለ ኢልና ንኸይድ ገለ መለ፣ እቲ መደንዘዚ ተወዲኡ ኖርማን ስቕ ኢላ። ላስ ኣኽቢር፣ ላስ ስቕ። ኣኽቢር ኣይስቕ። ዋይ ተመስገን ፈጣሪ። ኣንታ ስቕ ኢላ። ዶክተር ኣይትዛረበናን ኣላ ብለሉስ። ዋ፣ መድሃኒት ሕጂ ወዲኡ እዩ። ክትቅንዞ ግባኣ። ኣነ ደኣ መርፍእ ገለ እዩ ዘዳሉ ነይሩ። ፈውሲ ቃንዛ እንዲ ክወግኣ መፂአ ኢሉስ ይኸይድ። ተራእያስ ወላ ሓንቲ። እዚ ጌጋ ክኸውን ኣለዎ እምበር ብጣዕሚ እዩ ደቆንዙ። ድሕሪ 2 ሰዓት እዚ መደንዘዚ ዝውድእ እንዲ ይቁንዞ ኢኻ ገሊስ። ቸክ ተገበርዋስ ትቆስላ ስታይ እስከ ኮይና እቲ ናይ መዛረብ ጀክ ረሲዖሞ። ጌጋ እዩ እዚ ጌጋ። ጀካ እንዲና ረሲዕና እታ መዛረብ ናይ ድምፂ ጀካ ረሲዕና እያ ዕእቱ ብላ ኢልዋስ የእቱ ምስ ኣበለት፣ የእቱ ምስ ኣበሉላስ ወይ የትየም ኢዱ ከየድ ገሰብ ከያ ጀሚራ። ኣበዲ ይመለሱ። ኣነ ዝምባር ደቂሰ የኹም ደይ ትገብራታ ዶክተር ደይ ስራሕና ብሓላፍነት ብሕተት ኣይደ ገለ ለካ እንዶ ዲኣ መላስቕ ኢላ። ጌጌኪ እኮ እያ ኣኽቢር፣ ጌጌኪ። ስቕ ምስ በልክስ ጌጌኪ ጸኒሑ። ድዕላ ዲኻ? ኣነ እንዳተጥባሕኩ እምበኣር ተራኢካ። ኣብዚኣ እኮ እየ ጸኒሐ። ሻ ተራኢካ? ኣነ ክመውት ድየ ክትስቕ ኣይፈልጥ። ሓኪም ገሪሞ። ጀኪና ተጋጊና ጸኒሕና ኢሉ። ናይ ዓብዪ ኣርቲስት ኣያና ጸነጉ ሓደ ዕላል ዝክር ኣለኹ፣ ግዜ ተኸይፈኒ። ከምዚ ናይ ሓኪም ምስ በልካ፣ ናይ ክልተ ሰረቕቲ ሰብኣይ ሰበይትን ኮይኖም ሲ ይዕልሉ። ዓለም ዘናውፅዋ ብሌብነት እዩ። ድሓር ትፀንስ፣ ዋይ ካባና ዝውለድ ቆልዓ መቸም ሰብ ደሰክሐ ክኸውን ኣለዎ። ገለ መለ ኢሎም ኩሉ ግዜ እዮም ዝዕልሉ። ተኣምር ናዋ፣ እንታይ ደኣ ትፅበየኒ ካባና ዝውለድ? ገለ መለ ይበሃል። ድሓር ተወሊዱ እዚ ቆልዓ። ተወሊዱ ገለ መለ ሓሪሳ ገዝኣ ከይዶም። ገዛ ከይዶም ገለ ምስ እዛ ኢብሊስ ከምዚኣ እዩ ገይርዋ። ደይፍኑ። ኣቲ እዛ ቆልዓ ደኣ እንታይ ደኣ ተፈጥሮ ድዩ እዚ ደኣ ድዩ እዚኣስ ደይፍንዋ ማለት ደይ ዘርግሓ ገለ መለ ይብላ ስበ። እንተ ኢሎምስ ብሓይሊ ተራእይዋስ ካቲብ ናይታ ነርስ እኮ እዩ ክወፅእ ከሎ ተማሊእዋ። ኣጎር ኦርጋኒክ ፍላክሲድ ስታይሊንግ ጀል። ኣጎር ኦርጋኒክ ፍላክሲድ ስታይሊንግ ጀል ካብ እንጣጢዕ፣ ዕረ፣ ባምያ፣ ሞሎኽያ ብናይ ሓበሻ ሆርሞናት ማለት ብእንምገቦም መግብታት ዝተሰርሐ እዩ። ንዝኾነ ዓይነት ናይ ጸጉርና ስታይል ንነዊሕ ግዜ የጽንሓልካን ካብ ምስብባር ጸጉሪ ይከላኸለልናን። ካልኦት ዓይነት ጀል ንጸጉርና ናይ ምስብባር ባህሪ ኣለዎም። እዚ ግን ካብ ኬሚካላት ነጻ ስለ ዝኾነ ካብ ከምዚ ዓይነት ባህሪ ነጻ እዩ። ንጸጉርና ኣንጸባራቒ ምስሊ ከም ዝህልዎ ይገብር። ዕድመን ጾታን ድማ ብዘይ ኣፈላላይ የገልግል። ፍርያት ኣጎር ኩሉ ኣብ ዓዲ እንግሊዝ ይስራሕ። ኣብ ድኳንኩም ክሸጡን ከተከፋፍሉን ምስ እትደልዩ በዚ ተጠቒሱ ዘሎ ዌብሳይትናን ቴሌፎንናን ክትረኽቡና ትኽእሉ። ከምኡ እውን ኣብ ኩሉ ናይ ሓበሻን ኣፍሮን ድኳናት ክትረኽብዎ ትኽእሉ ኢኹም። ቀደም ብ90 እንታይ ነይሩ መሲልካ ዓወት ዓርከይ? ሕጊ ገለ ኣይነበረን። ተተሰሪቕካ ተኸሰምሽ ንሰብ ተኣሲሩ ከሎ ትቕልቦ ዲኻ ኣብሉኻ። ኖ፣ ኖ፣ ቴልካ ኣያስርዎን እዮም። ሕጂ ኣብ ኲናት ገለ ስለ ዝነበሩ እንታይ ኢና እዚ ዕዋላ ገለ ክንቅልብ ንሕና? ኺድ እስከ ወይ ቀልቦ ወይ ውፃእ ገለ እዮም ዝብሉ። ሽዑ ገኒኖም ነይሮም ሰረቕቲ። ኣቦይ መምህር ትበሃል ኣላ ገዛውትና፣ ማለት ርኹባት እዮም ነይሮም። ድኳን ኣላቶም ገለ ገለ። ሕጂ ኣብቲ ደገ ምስ ኣዕሩኽቶም ኮፍ ኢሎም ካምቻ ገይሮምስ ኣብዚኣቶምስ 100 ብር እኳ እዩ። ብር ከዓ ኣይረኣይን ነይሩ ሽዑ፣ ጠቕላላ ኣይነበረን። ጉማማይ ነይሩ እቲ ህይወት። ሕጂ እዞም ሰረቕቲ ሪኦም ምፅእ ኢሎም ካብ ጅቦኦም ኖርማል እኳ እዩ ከምዚ ኢልስ ጠጠው ኢሉ ጀምዓ እዮም እቶም ሰረቕቲ። ገለ ተልካ ከዓ ንድፉኻ እዮም። ወላ ሓንቲ የለን እሞ፣ ወላ ሓንቲ ይሰሩን እዮም ገለ ማለት። ከምዚ ገይሩስ እሶም ከዓ ከምዚ ኢሎም ሪኦስ ሸጥ ኣቢሉ ወሲድሎምስ ጀምዖም ገለ እኳ ኣለዉ። ሕጂ ከምዚ ኢሎም ሰልዲ እዩ ተወሲድዎም። ስቕ ክብሉ ይክእሉን እዮም። ከምዚ ኢሎም ፍሽኽ እንዳበልስ ወሳዲ፣ ወሳዲ፣ ወሳዲ። ሌባ ሰራቂ መዓራረ። ወሳዲ፣ ወሳዲ፣ ወሳዲ። ሓደ ጀምዓና ከዓ ነይሩ። ካብቶም እንዳ ሰራው ጀምዓ እንድዩ። ሕጂ፣ መቸም ብሓንሳብ እዮም፣ እቲ ህይወት ከምኡ እዩ። እንዳ ሰራው ብሓንሳብ ኢኻ ትነብር፣ ብሓንሳብ ትበልዕ፣ ትሰቲ፣ ገለገለ። ሕጂ ዝወዲ ግን እቲ ጀምዓ ምስ ሓንቲ ባር ደለዋ ገለ ይላለ እሞኒ፣ በቃ ምስኣ ይሰቲ ገለ መለ፣ ቀጻሊ ኮይኑ ከምዚ። ሕጂ ኣታ ወዲ መለስ ይባል፣ ኣታ ወዲ መለስ፣ በቃ ነዛ ጀምዓ ስጥንጥና ኣቢልካ ይኸድ፣ ያ እንታይ እሞ ክገብር? ኣብ ኢደይ ሃብኒ ተበልኩዋ ጉርሽ፣ ምስ ካልኦት ዲኻ ክትሰትዮ ደሊኻ? ገለ ከምዚ ኣዋልድ ገለ መለ ተሸርሽራ ቃሳ። እንታይ እየ ዝገብሮ? ዋላ ኣነ ናፊቐኩም ኣለኹ። እታ መስተ ኣላ፣ ግን በቃ ራስ ብራስ እዩ፣ ዋላ ሓንቲ ዕላል የለ፣ ገለ የለ፣ ገለ። ምስ መረሮ ሕጂ እቲ ባር ምሽ ዓጽዎ፣ ገዛ ከይዶም እዮም ድቅሱ። ሕጂ ኣብታ ገዛ እንታይ እስከ ኣላ ሃንደበት? ዓራት ኣብዚኣ ኣላ ምሽ፣ ኣብ ፊት ከኣ ነብሪ ምንጻፍ፣ ነብሪ ገለ ኢሉ ከሎ ፊት ነብሪ። ሕጂ ክንደይ እኳ እዩ ደቂሱ። ሽዓ ሓሲቡ ሓሲቡ፣ ሙሉእ ምሸት እዩ ክሓስበላ ሓዲሩ። ምጽእ ኢሉስ፣ እቲ ምስኡስ፣ "ኣይድቅስን እየ ኣብዚ፣ ኣይድቅስን እየ፣ ኣይድቅስን እየ።" ኣታ ተኾንካ፣ "ኣይድቅስን እየ፣ እለየለይ እዚ ነብሪ። ኣነ ፈልጥ እየ ሓንቲ መዓልቲ ተሲኡ ከም ዝውሕጠኒ እለየለይ።" ኣንታ ምንጻፍ እንታይ ኮንካ? "ኖ፣ ኖ፣ ኖ፣ እለየለይ፣ እለየለይ። ዋ፣ እዚ ተዳልዩ ዘሎ ፈልጥ እየ ኣነ" ገለ መለ። ዋታ ተጸይሊ ይመስለኒ ገለ ኢላ ኣልዒላ መቸም ኣብ ኣርማድየላ ተጥፍኣ። ሕጂ እንታይ እየ ደልዩ? ሃንደበት ድሕሪ ኣልዒልዋ ክትረኣያ መንጸፍ ሙሉእ ስታይ ኢኻ ሞት ኢልካ ኢኻ ንዓትሪ። ኣብ ኣርማድየ ተላ ግን በቃ ከላዓላ እዩ። ንጽባሒታ ብንግኡ ተሲአ ሒዝዋ ከይዱ። ሽያይጡ ዶ እቶም ጀምዑ በቃ ሰትዮም ገለ መለ ገለ ገለ ከም ኣመሉ ኖርማል ኮይኑ ይኸይድ ረኽባ ይኣትዉ ድቅሱ ገለ መለ። ሕጂ ሓደ መዓልቲ ከምዚ ውደ ኣመት ነይሩስ ባእ ገዛይ ከላዓለ መንጸፈይ ኣውፂአ ከነፃፅፍ እየ ድበለ በለኒ። ኣርማድዮ ተኸፈተት ድየለ። እዋ ኢላ እንዳ ጎየት ትመጽእ ኣብ እንዳ ሰራው ኩሉ ሰብ ተኣኪቡ ገለ በለ ንሱ ካብኡ ኢሉ ኣሎ። ወዲ መለስ ኢላ፣ "ኢ፣ እቲ ነብሪ ደኣ ናበይ ከይዱ?" "ዋ፣ እኳ ዓሰይ ከደልና። ክበልዐኒ እንደ ይበልኩኹን። ከይዱ ዶ ዘይሩ?" እንታይ ጌርካ እዮም ንበልናስ ሓኪልና። ከይእክለኒ ኢለ እንዴ ንዓ መንዲል እያ፣ እዚ ኩሉ ሰቲኻዮ። ኣብ ቆለና ትርፉ ካብቲ ኣርእስቲ እንዳሰራው ከይወፃና፣ እስከ ከመይ ነይሩ እቲ ማሕበራዊ ወርሳ ካብቲ ትዝክሮ ትናባብርኦም ዝነበረ ኮነ ከመይ ነይሩ? ምናልባት ብዙሕ ግዜ ኣብቲ ከባቢ ስለ ዝዓበኻ ስኻ ከመይ ይዝክሮ፣ ከመይ ነይሩ እቲ ማሕበራዊ ህይወትና? እንዳሰራው እንታይ መሲልካ? ክስታይ ከምዚ፣ ነናትካ ጀነሬሽን ኣሎ ዶ? ሕጂ ካብቲ ኣነ ዝፈልጦ ንኛው ዝረኣኽዎ ኣሎ፣ ቅድሚኡ ዝነበረ ኣሎ፣ ማዕረ ሰራው ባንድ ዝበሃል ነይሩ እዩ። ካብ እንዳ ሰራው ብዙሓት ንሜዳ ዝኸዱ ነይሮም እዮም። እቶም ሰራው ባንድ ተኣኪቦም ናይ ሃገር ደርፉ፣ ቀልኣብ ከማን ኣልዒልዎ ነይሩ ሓደ ግዜ። ሕጂ፣ እንዳ ፀሃይቱ ትበሃል እንዳ ስዋ ነይራ ኣብኡ። እቶም እኩባት በቃ መንእሰያት ገለ መለ ክራር ሒዞም፣ እቶም ባንድ ዝበሃል ስኮም እዩ፣ ሸሓነ ጌርካ መንቀርቀር፣ ገለ ህረብ፣ ካልእ ጋሻ ገለ ተሪኣ፣ እሳ ሕጂ ዋንጫ ሒዛ እያ ትወፅእ። ሓድሽ ገጽ ገለ ተሪኣ፣ ዓይና ትጸቕጠሎም፣ ገድፍዎ ገለ። ከምዚታት እዩ ነይሩ። ባይዘወይ ናታ ጥልቕ ኢልና ካልእ ግዜ ክንዕለሉ ኢና፣ ግን ሕጊ ከዓ ነይርዎ እዩ። ተረዲእካ ኣሎ? ምክብባር ነይሩ እዩ። ኣብ ሓዘን፣ ኣብ መርዓ፣ ኣብ ዝኾነ ኣጋጣሚታት ብምሉእ ኢኻ ትሳተፍ። ባእሲ የለን። ዘሐጉሰካ ነገር። ትባእስ ዋላ ትብእስ ሓዲርካ ንግሆ ዓንዲዳ ኣሎ። ካብኡ ደዓቢ ኣለዉ ገለ ገለ ዓርቁኻ እዮም። ተዓሪቕካ ማሕበራዊ ናይ ህይወትካ ንዕንዲዳ ሰጊርካ ክትከስስ ኣይትኽእልን ኢኻ። እቲ ዝገርመኒ ነገር ማለት እዩ፣ እቲ ግዜ እቲ ሕጊ ናቱ ነይርዎ። ጥዑይ ሕጊ በቃ ደስ ዝብለካ። እቲ ደሕዝነካስ በቃ ንሓዳር፣ ናይ ሰብ ሓዳር ውሽጢ ኣትዮም ዓርቁ ተባእሱ፣ ሰብኣይን ሰበይትን፣ ብዙሕ እንዳገበሩ ከለዉ ንነብሶም ከይኮነ እየ ዝብለካ ዘለኹ። ካብ ትምህርቲ ደብኮረ ቆልዓ ቆፅዑ፣ ምስ ዓብ ተዳፈረ ገለ፣ እቲ ሕግስ የካይድዎ ነይሮም። ሕጂ ና እንዳ ሰራው ክትዛረበሉ ሰፊሕ ሚድያ እዩ ዘድልየካ። እንሻሎ ካብ ኣብኡ እተገበረ ጆካት ብምሉእኻ ከዓ ብደረጃ ስለ ትፈላለ፣ በቃ ብሓደ ክስታይ እዩ ነይሩ እቲ ዕላል ማለት እዩ። ሕጂ ኣብ ነዊሕ ግዜ ካልእ ግዜ ፅቡቅ ጌርና ክንዕሎ ኢና። እቲ ክስታይና እንዳ ሰራው ግን ብጣዕሚ ክስታይ ማለት ሲ ካብኡ ኢና ንኸይድ ነርና ናብ ድኾነ። እቶም ዓበይቲ ይልእኹና፣ መርዓ ኹን፣ ሓዘን ኹን፣ ቀብሪ ኹን ገለ፣ ብኡ ኢና ንኸይድ ነርና ማለት። ምኽንያቱ ካብኦም ክትፍለይ ትኽእል ኒኻ፣ ኣብቲ ድበሉኻ ኢኻ ትኸይድ ገለ መለ። ሕጂ መዕለሊ ክኾነና ካብኡ ካብቲ ከምኡታት ሓደ መዓልቲ ሓደ ወዲ ንዕንዲዳ ኣሜሪካ እዩ ዝቕመጥ ብዕላል ፈልጣ። ዕንዲዳ ከምዚ ገይሩ፣ ዕንዲዳ ከምዚ ተዛሪቡ፣ ዕንዲዳ ከምዚ ገለ። ሕጂ ኩሉ ዝሰምዖ እዚ ወዲ ገዛ ማንዳ እዩ ገዛውቱ። መቸም ክምርዖ ኢሉ መጽእ። ሕጂ መጺኡ ብዕላል ስለ ዝሰምዖ ከምዚ ይተሓባበር እዩ ገለ ገለ ዕንዲዳ እንዳ ሰራው መጽእ። ምስ ካልኣይ እዩ መኪና ሒዙ ገለ ገለ እዩ። ሕጂ ዕንዲዳ ትፈልጦ፣ ካብ ዓይኒ ሓኪም እየ ዝፈልጦ ሰብ፣ ግን ምስቲ ናቶም ኩነታት ገጾም ስለ ደይረኣናዮም ተሰኪፍና። ሽዑ ንእሽተይ ነይረ፣ ንዓይ ልእኹኒ ይኸይድ። እቲ ዕንዲዳ ገለ ብሎ፣ ኣብታ እንዳ ሰራው ውሽጢ እዩ ነይሩ። ክልተ ድብሩኻ ኣለዉ፣ ደሓን ዲኻ ብሎ ኣለኹ። ስታ ዲኻ ዶ ገብር ያነ? ኸታር ዶ ኮይነ ኣምጻዮ? ገለ ብለኒ። ኣታ ወዲ ከምዚ ገጾም ትርር ዝበለ እዩ። ገለ ብሎ ኣነ ኸዓ። ኣታ ቆልዓ ኸይኑ ዶ ኣምጻዮም? ገለ ኢልኒ ኸይድና መቸም ኣምጺእናዮም። ደሓር ነጊርዎ፣ በቃ ብዛዕባኻ ከምዚ ይድዕለል፣ ኣብ በቃ ብዙሕ ነገር ከም ትሕግዝ እየ ዝፈልጥ ገለ መለ ኢሎስ። እዎ፣ ከምኡ ኢሎም ዶ ሰይዶም ገለ ኢልዎ፣ እዎ ገለ ኢሎ። ሕጂ ኣነስ ይምርዖ ኣለኹ። ስለዚ እንታይ ትገብረኒ ኢልዎ። ሕጂ ኣብቲ ገዛውቲ ላምዳ ሓርዳ ኣሎ። ክራር ዳርጋ ኩሎም እዮም ዝፃወቱ። ተረዲእካ ኣሎ? ኣብኡ ሽዑ ወዚዕና ማለት እዩ ንኩላትና። ሕጂ፣ ፋይልን ቻርኮልን እንዲገዚኡ ሽዑ ኸዓ ከምኡ እዩ ነይሩ። ስዋ እዩ ዝጽሕፈልካ እዩ ስታትካ ትኣስሮ። መኣዲ እዩ ዝጽሕፈልካ። ደይ ኮፒ እዩ ንሃምበርገር መኣዲ ኢሉ ጽሒፉሉ። መን እዩ እዚ? ንዓኻ። ኣነ መኣዲ ቅርብ፣ ሕጂ ሃምበርገር ከዓ ክሰቲ እዩ ደልዩ። ጀሚዕና ስለ ዝነበርና ሰኪፋቶ ሕጂ። እወ ትቕርብ። ኩሎም ምሽ ቅርብ ብሎስ ኣይቅርብን እየ። ናይ ኩላ ክትገብረኒ ንዓይ? ኢሉ ጽግዕ ኢሉስ ናይ ኦሶ እንዶ ግበረኒ፣ ስዋ ማለት እኮ። ናይ ኦሶ እንዶ ግበረኒ፣ ቤንት ኣለዋኒ፣ ምሸት ቀጨጭ ከጭመካ። ኣረቂ ከስተየካስ፣ ሕጂ ናይ ስዋ ግበረኒ። ሓበረኒ። እወ፣ እስቲ ውዒስ ኣረቂ ኣስተይ። ኖ፣ ኖ፣ ኖ። እዚኣ ደኣ ሰቒር ጉቦ እንድያ። ግዳ። ንእሽተይ ጉቦ እያ ማለት እዩ፣ ሰቒር ጉቦ እያ። መቸም ከድና ኣሕሊፍናዮ፣ ደሓር ዶ ካብኡ ጌርና፣ ማዕረ ላም ገዚእና ገለ ስጋብ መወዳእታ ኢና ምስኡ ኣቢልና። ኣሕሊፍኩምሉ? እወ፣ ሕጂ ንሕና ናብ ላም ክንከይድ እንዳሓከና ገለ እንዳሰሓቕና ሚኒባስ ጌርና ከድና፣ ዕንዲዳ ከኣ ምስ ቁሩብ ሰብ ዳስ ክተክል ጸኒሑ። ዳስ ምስ ተተኽለ፣ እተን ገዛ ሂበንኦ ክስታይ ኣረቂ። ኣረቂ ተሰትዩ ሃምበርገር ከኣ መንግስቲ ይነበረተን። እሰቲ ሕጂ ምስ ረኣየ ኩነታቱ፣ በቃ ወዲእና ገለ ኢለና። ዘውዳና እባ። ተወዲኡ እንዲ ዝወድእስ። ከፍርሳ እያ እዛ ዳስ። ናይ ዳስ እንድያ ገይራትኒ ከይዳ፣ ኣንዲዳ። ከፍርሳ እያ ኸዓ፣ ክምሕዎ እየ ዝሓጺና። ኣውዳዕዋ። ደሓር ኣርኪብናዮ ገለ መለ ከምዚ ትብል ገለ እዩ ትወድእ ሒዝዎ ከይዱ ኣብ ባር ኣምስዮም ገለ መለ መጺኡ። ብጣዕሚ ደስ ዘብል ምትሕግጋዝ ዝነበሮ ምትሕግጋዝ ብጣዕሚ። እወ፣ ዋላ ድኾነ መደብ ብሰፊሑ ክነዕልል ስለ ዝደሊ መደብ ጌርና ናቱ መደብ ሒዝና ገለ ገለ እዩ እምበር ብዙሕ ነገር ኣሎ ብዛዕባኡ ማለት እዩ። ትካልና ኣጎር ኣብ ልዕሊ እቲ ዝነበረ ፍርያቱ ሓድሽ ስታይሊንግ ፕሮዳክትስ ቀሪቡ ንዓማዊሉ ብኽብሪ ይዕድም። ኣጎር ብሉጽ ዋሕስ ንተፈጥሮኣዊ ጽባቐ። ዝኸበርኩም ተኸታተልቲ መደብና፣ ሕጂ እውን ኣጎር ሓደሽ ፕሮዳክት ናባኹም ኣምጺኦም ኣለዉ። መሪጽኩም ዝደለኹም ዓይነት ንዓና ይጠቕመና እዩ ትብልዎ፣ ናይ ጨጉሪ፣ ናይ ኩሉ፣ ናይ ሰውነት፣ ናይ ሻምፖ፣ ብዙሕ ዓይነት ፍርያታት ጀል ብዓብዩ ሕጂ እውን ኣምጺኦም ኣለዉ። ነዚ ገዚእኹም ተጠቐሙ። ብዓብዩ ከዓ እዞም ኣብ ኣዲስ ኣበባ ዘለኹም ብዙሕ ግዜ ደዊልኩም ቴሌፎን ምስራሕ ዝኣበየኩም ደጊምና ደጋጊምና ከም ዝንገልጾ ዘለና በዚ ብታሕቲ ዘሎ ቴሌፎን ክትረኽብዎ ትኽእሉ ኢኹም። መሪጽኩም ፕሮዳክት ናይ ኣጎር ክትወስዱ ትኽእሉ ኢኹም። ኣጎር ብልቢ ኢና ነመስግን፣ ናይ ሎሚ ስፖንሰርና ሶም እዮም። ተፋ ሓወይ። ላቢልና መዛዝም ንገብር ዘለና። ኣማራ ኣካሄድ ይበሃል ከዓ ነይሩ። ዕመረዲን እዩ ሽሙ፣ እቶም ትፈልጥዎ። ኣማራ ኣካሄድን ሳጉ እዩ። ሕጂ ናቱ ዘረባ ግርም እዩ ድብለኒ። ሓደ መዓልቲ ካብ ኣሃደይ ምስ መጻኹ ተመርዕዩ ጸኒሑ እሱ። ሕጂ ኣብ ሕጽኖት እዩ ነይሩ። ምስቶም ጀምዓ ኮፍ ኢልና ገለስ ሕጂ ንዕልል ነርና። ከምዚ ኢሉ ኮፍ ኢሉስ ከምዚ። ቀደም ከዓ ማራ ኢና ጽቡቕ ነርና ገለ ገለ። እንታይ ደኣ ኮይኑ እዩ ገለስ። ያ ኣማራ ኣካሄድ እንታይ ደኣ ኮንካ ገለስ። ሰክት። እንታይ ኮይንካ ገለ መለስ። እንድዒ ሕተቶ ገለ ብሉ። እንታይ ኮንካ ኣማራ ኣካሄድ። እስኻስ ኣብቲ ሰርጋ ሓግና ኣይትጅይብን እብለኒ ኣሎ። ሰርጋ ሓግና? እወ፣ ተሰርጌ እንዴ? ትሽይፎ ኣለኻ፣ ድኩል ሓግና እኮ ከምዚ ናይ ሞስሊም ቃል ኪዳን ምሽ ብሩር እዩ። ሕጂ ድኩል ማለት ቃል ኪዳን እዩ። ሸይፎ እንዶ፣ ድኩል ሓግና እኮ ከምዚ እዩ። ዘይትጅይብ ግዳ፣ ኣሃዶ እንዴ ነይረ፣ ብኸምኡ ይመጻቐስ፣ ኣዳ እንተኾይነ ደይጅይብ እንዴ ኢለ። እዋይ እባ ፍየለይ ተትሽይፋ። እታ ሰበይቲ እኮ ጽብቕቲ ዶ ብላ ኣነ ኸዓ ቀጽለ ዘረባ ስታይላ። ጽብቕቲ ዶ ብሎስ። እዋይ ቢልዋ ደኣ ብፍላይ ተትሽይፋ። ፖው! ወረድ ናፊቐያ ኣለኹ ክህርብ ናባ። ተሲስ ከይዱ። ቢልዋ ደኣ ብድሕሪኣ ማለት እዩ። ተሲኸይ። ተሲኸይ። ወረድ ክኸይድ ናብ ፍየለይ። ደፋዓ ኢኻ። ክኸትበ እዮ። ኣብቲ ዕድመ ክጽሕፈለይ ኣነ ክኸፍለሉ። ደይሰቲ ኢለ። ኣትየ። ሕጂ ክስታይ ናይ ገዛውትና ሓኪያ ይውዳእኒ። ሓደ መዓልቲ ኸኣ እዚ ወዲእና ብቐዳማይ እኳ ዘኪርናዮ ነርና። ሕጂ ከምዚ ምስ ዝኾነ ነገር ርኢ እንዳሓሰበ ከሎ ይዛረብ እዩ። ኖርማል እኳ ዋላ ደይዝረብ ሓሲብካ ትውድኦስ ዝዛረብ እዩ። ሕጂ ውደ ዓመት ሓደ መዓልትስ በጊዕ ክንገዝእ ከድና። እሱ ሕጂ ሞስሊም እዩ። ሳክት ኣካይድና ገለ መለ ኣብዚ ኣፍ ደገ እሞ ክጸንሕ ገለ ከምኡ ይዘረቡ። ኣራይ ወዲእና ዓርከይ ከድና ከድና ከይዶም ከይዶም ኣነ ሕጂ ኮፍ ብል ኣብቲ ቁስ ከንዲልስ ኣብቲ ማዕጾ እኮ እየ ሒዙ። ኣብ ቅድሚት ድማ እቲ እንዳ ብዑር፣ ሽዑ እንዳ ባጊዕ እዩ። እንዳ ብዑር ኣብቲ ቅድሚት እንዳ ብዑር እዩ ነይሩ። ከንዲልስ ኣብቲ ባጊዕ ሒዙ። ጋጣፍ፣ ዓፋፍ፣ ከምዚ ምስ ሰብ ዝዛረብ ኮይኑ ኢለ ኣነ ከዓ ክወድኦ ስቕ ኢለ ሰምዕት። ነጅስ፣ እቲ ብዕራይ እምብዑ ዕብላት፣ ዓፋፍ። እንቋዕ ንዓኻስ ቅንጥብጥብ ኣብሉኻ ኮኑ። ወዛ ለዛይ፣ ያ ኬፍ ደይብሉ። ኣታ ተኾንካ ኢለ ሽዑ ኣነ ኣይተመዥን ድየ፣ ኢታ ወዲእና በሎ። ሰክት፣ ሰክት፣ ናይዚ ገጠምካና ኣለኻ። እንታይ ናይ መን ኢሎስ? የለካ ዶ ተዓንጃል ኣብቲ ኸይዳ ዓዕልን። እንታይ ኾንካ? እንታይ ጌርካ? ንየናይ ነቲ ብዕራይ ዲኻስ? እወ፣ ኣኽመን ኣሎ ድዩ ደኣ ትኸውን? እንታይ ኾንካ ተበልኮስ፣ ቧ፣ ምስ ሶፊያ እዚ ኩሉ ሑድና እኮ ሰኣን እዚ ኢና ንስዑዲ ሃሪባ ከይዳ። ሰኣንቲ ምዕራይ ምግዛእ እኮ እያ ከይዳ፣ እሳ የብለይ ተመርዓወኒ ኢላ ተኣብዮስ። ዋ፣ እሞ እንታይ ጌርካ? በዓል ኣዲኡ ይፈልጥ፣ እንቋዕ ከማን ክቕንጠብ ኮነስ። መመሊሶም ስሎ። ዲላ፣ ያ፣ ዲላ። ኣብ ኣሃዱ ሕጂ መጀመርታ ክንኣቱ ከለና ናብ ኣሃዱ ምስ ኣፌ ማለት እዩ። ምሸት ኢና ኣቲና። ክትጓዓዝ ምሸት ምስ ሕጂ ምሸት ኮይኑ ከባቢ 11 ገለ ገለ ናይ ምሸት እዩ። ውርድ ኢልና ገለ መለ ሕጂ ሽዑ ወሪድካ ኖርማል ኣብ ደለኻ ኢኻ ትድቅስ፣ ንጽባሒት ኢኻ እቲ ቦታ ቁሪ ገለ ዝመለዎ። ሕጂ ምጽእ ኢላስ ኣብዚኣ ዶ ንደሩ ገለ ገለ ብሎ ኣለኹስ፣ ዋእ፣ ዶርሜ እምበኣር ተሸይፍካ ገለ ብለኒ። እንታይ ደኣ እሞ ክገብር? ንደርም እምበር ገለ ምስ ከይደዓኩ ይድሩምን እየ። ኣታ መን እሞ እቲ ሓላፊ? ገለ ኢለ። ዋእ፣ ኣታ እንታይ ኢኻ? እታ ሕጂ ዝውዕኻ ገለ መለ ብሎ ኣለኹስ፣ ከይበላዕኩ ይድቅስኒ እኮ እየስ። ሪስቶራንት ዶ ደኣ ኣሎ ኮይኑ ብዚ ጎቦ ከይደ ክድረር? ነቲ ጎቦ ንጽባሒት ኣኼባ ገይሮም እና እቲ ቦታና ክትሕዙና ገለ መለ ገለስ። ኣብዚኣ እሞ ኢሎስ ገና ሓፈር ከይሉስ ትስእ ኢሉ። ድዑኸ የለ፣ ኮቢ የለ፣ ሳክ ተደረሙን ኣብዚ። ገለ ኢሎ ኮፍ። መን ይሓፈል ኢልዎ፣ መን ይኾፍ ኢልዎ። ጽቡቕ ምርጫ መሪጽካ። ባዕልኻ ተሲእኻ ኮፍ ትብል። እንታይ ኢኻ ትዘዛሪቡ? ገለ መለ ኢሉ። ኣነ ኸኣ መታን ክሰምዖ ኢለ፣ ብዘይ መግቢ ኮቦርታስ ኣደቂስኩምና። ከውታ ለይቲ ከ እንታይ ክትገብር ክትበልዕ? እብሎ ኣለስ ሪስቶራንት ዶ ደኣ ቀሪብካለይ ኮንካ ኣብዚ? ናይ ጎ ዕላል ምዘከርካ ክልተ ዕሩቅ ከምኡ ጥሜት ጋሕ ኢሎምሲ፣ ማይ ልዕሊ ይርዓው ደሓር ሪኦምዎ ክንዲ ገለ ጎቦ ኢኻ። ሕጂ እቲ ድሌት እንድዩ በቃ ተራእይዎም እንድዩ ዝብላዕ ኸኣ የለን ኣብቲ ከባቢኦም። ኣታ ኩስቲ ዓርከይ፣ እዚ ክንዲ ገለ ዝኸውን ጎቦ ኣብዚ ዘሎ ሲ፣ ገዓት ተዝኸውን ሲ፣ ክንደይ ሰብ ምበላዕና ኢልዎ። ነዚ ደኣ ኣርባዕተ ሓሙሽተ ሰብ ዋይ ጨምላቕና። የለን እኮ ኩሉ። ኩሉ ይተራኸበ። እንተ ደይንበልዖ ዝተሓዘ ሓሙሽተ ቃንዛ ከ ኣየድልየናን እዩ፣ ዓይኒ ክውሕደና እኮ እዩ። ክንዲ ጎቦ ንኸውን ገዓት። ሓደ ኣብ ኮመንት ስታይል እንመሲልኩም። ናይ ግሪጽ ዘይትሕኪ ገለ ገለ ኢልኒ። ብሕጂ ብመደብ ከዕልሎ እምበር ግሪጽሲ ሓመዶ ቅለለሉ ጀምዓና እዩ። ሓውና እዩ። ካብቶም ተዛረብቲ ዝነበረ ወዲ እዩ። ሳሮን ቤት ቁርሲ ኣብቲ መደበር እንድዩ ዝሰርሕ፣ ኣብኣ ከኣኒ እንዳ ቤተሰብ እያ፣ ኣብኡ ይሕግዞም ገለ ፈትዎ ማለት እዩ። ሕጂ ካሳ ሒዙ ኮፍ ኢሉ ካሳ ክበለሎም ገለ፣ እንዳዓለሎ ገለ መሊኡ በቃ ኩሎም ኬፍ ድቦም። ሕጂ፣ ናብቲ እንዳ ማሕረሻ ድመፁ ሰለስተ ወዳት ማሕረሻ ስርሑ ማለት እዩ። ናብቲ እንዳ ፋታ ኣትዉ እሞ ናብቲ ገዛ ምስ ክልተ ባኒ ኣዚዞም ሰለስተ ሰባት እዮም። ሕጂ ምስ ክልተ ውሒደን ሰለስቲኦም ድዮም ክእክልዎ ኢሉ ሪኦም ሪኦምስ ካብዚ ቦርስኦም ቅጫ እኮ እየ ኣውፂኦም ጎጎስ ቆሪሶም ብላዕሊ ተን ክልተ ባኒ ገይሮም። ባዕለይ ክፀብሐ እየ ኢሉ ወሲዱ ውርድ ኢላስ ፍርቂ ማንካ ግበርለይ ኢሉ ኣብቲ ክሽነ ከይዱ። ንሳ ከዓ ከምታ ተባህለታ ፍርቂ ማንካ ገይራ ስንቅመ ኢሉ። ከመይ እሞ ፍርቂ ማንካ ኣይኮነን ፍርቂ ፊስቶ የጠልቅዮ ነቲ ከኣኒ። ሕጂ ነቲ ቅጫ። ነቲ ቅጫ ጎጎ ጎርደውደው ጎርደውደው ይብል ብላዕሊ ክብክባ ኢሎም ኣለም ድማ ባዕሉ ይገበረላ። ፍርቂ ወስኹሎም ኢሉ ፍርቂ ኣፅእ። ወላ ሓንቲ ዘይኮነ ተመኻኺሮም ሕጂ እኳ ዋላ ንውስኾ ኢሉስ ንዓሞ መሽምካ ኢሎም መሲ ጽቡቅ ጌርካ ጠልቅዮ ክንውስኸካ ኢና ዋላ ገለ መለ ገለ ኢሉስ እዎ ከምኡ ደኣ እሞ ደይትብሉ ኢሉስ ኣብታ ማእኸል ደው ኢሉ ኩሉ ሰብ ክሰምዖ እኳ እዩ። እንኩሞኒ ኣብቲ ጥስቲ ስልሲ እትውሎም ንስኹም ከዓ ጽባሕ መጺኹም ትበልዕዎ ኢሎም። ከይሓደረ ርኢካ ንሓደ ከዓ ኣስፋሃ ዝበሃል ኣሎ ኣብቲ እንዳበርበረ እንዳጠሓኒት ኣብቲ መደበር ማለት እዩ። ሕጂ ካብ እንዳጠሓኒት ውፅእ ኢሉ ፋታ ቅርስ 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 ኢሉ ምስ ሰለስተ ባዕለይ ከጽብሐሉ እየ ኢልዎም ነቶም ወይተር ባዕሉ ከይተስ ንእሽተይ ርግኦ ጥራይ ግበሩሉ ኢልዋ። ጌራ ስካርስ ኣታ ግሪጽ ሕጂ ጸወታ ይተራእካ ስልሲ ደይብሉ ብሎለስ ገፍገፍ እንዶ በል መንገፍገፊ በርበረ ተሰከምካ ውሒድካ በርበረ ነይሮ ጥቕሙ ዳሴን ግሪጽ ኣርያ። ዋይ፣ ተፋዓልኪ በዓል ብዘይ ቀላለም ኩሉ ግዜ ኣብ ዝነዳሎ መደብ ክሳብ ንቆስል ዳሰሓቕና ዳዘናጋዕና ንኸይድ ናይ ሎሚ ዓዲ ካብኡ ፍልይ ዝበለ እዩ። ብዘይ ቀላለም፣ ብዘይ ቀላለም ብልቢ እየ ዘመስግነካ። ኩሉ ግዜ በቃ ንዓና ክትብል ከምዚ ዓይነት ዕላላ ታሪኻዊ ዝኾነ ብዘለዎ ከይወሳሰካ ክስነድ ስለ ዘሎ ኢልካ ሓሲብካ ተምፅኦ ዕላላት ሕጂ እውን ኣነ ብሽመይ ብሽም ኣዳለውቲ መደብ መብረድ ሚድያን ብዓብይኻ ብሽም ህዝቢ ብልቢ እየ ዘመስግነካ። ጉዕዞና ቀጻሊ እዩ። ክሳብ እቲ ዕላል ዘይተወደአ ንሕና ብሓንሳእ ኢና ኣሎ ኣይውዳእን እዩ። ዝውዳእ ኣይኮነን ናትካ ዕላላት ትሪኦ ኣለኹ። ዕላላት ትውዳእ ኣሎ። በዚ ኣጋጣሚ ከይረሳዕኩዋ ከለና ቁሩብ ካብቲ ናብቲ ቁም ነገር እትው ክንብል፣ ምናልባት እዚ ክልተ ሰለስተ መዓልቲ ንሪኦ ዘለና ነገር ኣሎ፣ ቅድሚ መደብና ምዕጻው እዩ። ኣብ ርእሲ ኣሕዋትና ዝግበር ዘሎ ናይዚ ናይ ሊብያ ነገር ብጣዕሚ እዩ ዘሕዝነካ። ከም ኩሉ ሰብ ከኣ ንሕና ኣብዚ ሕጂ እዋን ኢና ክንሓብር ዘለና። ኩሉ ፍልልያትና ኣጽቢብና እንታይ ኢና ክንገብር ዘለና ኩሉ ሰብ ፍሉጥ እዩ። ወዲ ክስቶ ይኹን ወዲ ክስቶ ዘይኮነ ናይ ኩሉ ሓዊ እዩ፣ ኣብ ኩሉ እዩ ተተንኪፉ ዘሎ። ዝሓለፈ ነገራት፣ ዝሓለፈ ስቅያት ኣለና። ሕጂ ግን ኩላትና ሓቢርና ድምፂ እዩ ክንከውን ጥራይ ዘለና። ካብቲ ኣትዮምዎ ዘለዉ ዓዘቕቲ ክወፁ፣ ናብ ዝሓሸ ቦታ ክኸዱ ብዘይ ቀልዓለም ናይ ኩላትና ምትሕብባር፣ ናይ ኩላትና ድምፂ እዩ ዘድሊ እሞ፣ በዚ ኣጋጣሚ ንስኻ ከዓ እቲ መሓላልፎ መልእኽቲ ተሎ ዕድል ክህበካ። ፅቡቕ ነገር እዩ። ሕጂ እንታይ መሲልካ ዓወት ዓርከይ፣ ንሕና ፍጠን ክንብል ድምፂ ህዝቢ እንዲና ብዘይ ቀልዓለም ካብ መጀመርታ እየ ድብለካ። ሕጂ እውን ብዓቢ ብገፊሑ ድምፂ ንኩኖም ኢና ንብል፣ ዋላ ናብ መፍትሒኡ ተተበልና ይሓይሽ ብኸቢድ ማለት ምሻሉ፣ ክንፈላለ ዶ ይግበአና እዩ እሞ ንሕልፈት ኢልካ ህይወትካ ምጥፋእ ገለ እዚ ብጣዕሚ እዩ በቃ ደብለና። ሕጂ ኣብቲ ተረኺቡ ዘሎ ኩላትና ኢና ጉሂና፣ እዚ ኣቐዲምና ድሓዝናዮ መደብ ስለ ዝኾነ እዩ ከምዚ ኢልና ተኣኻኺብና ክንራኸብ ተፈቒዱ። ኣነ ብወገነይ ቀደመይን ሕጅን ድምፆም እየ፣ ድምፆም ክኸውን ከኣ ኣለኒ። ብዘይ ቀልዓለም ናትና እውን እቲ መልእኽቲ ኩሉ ዘለዎ ሃልዩ እቲ ኤርትራዊ ንሓንቲ ነገር ኣብ ሓደ ሰሚሩ እዞም ኣሕዋትና ኣብ ጎኖም ኮይኑ በቲ ምሁር ብትምህርቱ ተዓቕሙ ዘለዎ ነቶም ዝምልከቶም ኣካላት ነጊሩ ተቓላጢፉ ከም ካልኦት ሃገራት ኣትየን ዜጋታተን ዝገብርኦ ዘለዋ፣ እንታይ ይበሃል፣ ንሕና እውን ከምኡ ክንገብር እዩ ዘለና። ሕጂ እቲ ግዜ ብዘይ ቀልዓለም ከም ዝበልካዮ እዚ እቲ መልእኽትና። ተፋሕወይ ብልቢ እየ ዘመስግነካ። Thank you, thank you. ቀጻሊ መደብ ኢና ክንራኸብ። Thank you. ብዓብዩ እውን ሓውና ንእሽተይ ክራሪስታ ዓዳት እውን ብልቢ ኢና ነመስግኖ፣ ኣኽቢርካ መጺእካ ስለ ዝመጻኻ። ዝኸበርኩም ተኸታተልቲ፣ ንሎሚ ሒዝናያ ዝነበርና መደብ ኣብዚ ክንዛዝም ኢና። ቅድሚኡ ግን ንኣጎር ሕጂ እውን ደጊምኩም ኣመስግኑለይ፣ ፍርያቶም ውሰዱ፣ ተጠቐሙ። ዘለኩም ርእይቶ ሃናጺ ዝኾነ ኣብዚ መብሬት ሜድያ ትብልዎ ጸሓፉልና፣ ንሕና እውን ተቐቢልና ንዓኹም ክንሕጉስ ከይደቀስና ኢና ንሓድር። ሳብስክራይብ፣ ኮመንት፣ ሸር ኣይትሕመቑ ኢኹም። ኩሉ ግዜ መብሬት እንተኢልኩም ዝደለኹሞ መደብ ኣዘናጋዒ መደብ ናብኹም ናብ ተዓዘብቲ ከነብል ኢና። ክሳብ ኣብቲ ቀጻሊ መደብ ንራኸብ፣ ሰሰናዩ፣ ብሩኽ ቅነ። ዕላላትና ዕትብቲ ጽባቐና እዮም። ኣብ ዕላላትና ኮነ ተረካብ ዘረባና ቀዲሕካ ዘይውድኡ ጽባቐ ይርከብ። ድምቀትና ዘጉልሕ ህያባት ከም ምዃኖም መጠን ተበቲኖም ንኸይተርፉ ናይ ምጥርናፎም ሓላፍነት ንውንን። ክንስሕቕ ክንዛነ፣ ብዝኽሪ ድሕሪት እናተመለስና ጥዑም ግዜያት ክንዝክር ምስ እንደሊ ምርጫና መብረድ ሜድያ ይኹን። ክሳተፍ ንዝደሊ መድረኽና ክፉት እዩ። ሰነድ ዕላላትና ምስ ናይ ክብሪ ስፖንሰር መደብና ኣጎር ኣብ መብረድ ሜድያ።